سلام تخاتلت مدبنا مدب دك حدا لبي كملكم وعيلكم كملكم امسيكم كم تلمت سلام كم تلمت تراتيري فلتن اتمنتاي سلام تزرق سلام كعص تفطروا بحريو اب عالم متزخبر السلام زخبر واغان سلام زخفل انت لو خاص بن حزب يرترايو ስለዚህ ኣብ ኩሉ ከለ ቁርናዓት ዓለም ኮንኩም ተከታተሉ መደብና መደብ ደቂ ሓደ ልቢ ደጊሜ ሰላም ከመይ ቀኒኹም ከመይልኩም ኣለኹም ናይ ሎሚ ምሸት መደብና መደብ ደቂ ሓደ ልቢ ካልኣይ ክፋል ከምቲ ኣብ ዝሓለፈ ሰሙን ዝሓበርኩኹም ናይ ሎሚ ምሸት መደብና እውን ኣብኡ ክቕፅል እዩ ምናልባት እቲ ናይ ዝሓለፈ መደብና መደብ ደቂ ሓደ ልቢ እንታይ ይመስል ኩላኹም ተኸታተልኩሞ ስለ ዘለኹም ምናልባት ቶም ዘይተኸታተልኩሞ ከዓ ሎሚ ትከታተልዎ መቐፀልቱ ግን እንታይን ከመይን ኣበይን ገፁን ከም ዝኸይድ ከዓ ሎሚ ገለ መብሬታት ክበኩም እየ ማለት እዩ ስለዚ ምናልባሽ ኩሉ ግዜ ክንፈልጦ ዘለና እዚ መደብና መደብ ደቂ ሓደ ልቢ ንትምክሕቲ ኢለ ኣይኮንኩን ክጀሃር ኢለ እውን ኣይኮንኩን እዚ መደብ ህዝቢ እዩ ህዝቢ ብህዝቢ ክብለኩም ከለኹ ከዓ ሓደ ንቓፅ መርገፂ ዘለዎ ብጀካ ሃገርን ሃገራውነትን ካልእ ወሽለኽለኽን ለቕመፅመፅን ስርቅን ምጥፍፋእን ዘይብሉ መደብ እዩ እዚ ከዓ ብጭብጢ ኖ ከምዚ ኢኻ ትብሉ ትኾንኩም ከዓ እንሆ ሜዳ እንሆ ፈረስ ክትጋልቡ ትኽእሉ ኢኹም ምናልባት ኣብዚ ዘለናያ ዘመነ ተበላላዕ ዘመነ እንጉይ ሕጂ እቲ እንጉይ ንብሎ ኩሉ ግዜ እንታይ እዩ ኣበይ ገፅ እዩ እቲ እንጉይ ደድህብ ዘሎ እንተኢልና ምናልባት ኣብዚ ንሪኦ ዘለና ዘመን ገንዘብ እዩ ልዕሊ ኩሉ ንወዲ ሰብ ከዓ ማእዝኑ ደስሕቶ ከምዚ ቦታትና ድብልዎ መስ ንዘይፈልጦ ጥርጦ ድበሃል ኣሎ ገንዘብ ንዘይፈልጦ ይደጥርጦ ስለዚ እዛ ሰራም ጉጅለ ወይ ከዓ ሕብእቲ ሰልፊ ጉጅለ ንብላ ጉጅለ ተኻሉ ካብ ዲያስፖራ ናብ ኣስመራ ገፀ ይኸብለኩም ሎሚ ምእተው መታን ክኾነና ግን እንታይ እዩ ነይሩ እቲ ዕላማኣ እዛ ሰራም ጉጅለ ትብለኩም ዘለኹ መሰረቱ ክልተ ዕላማታት ሒዛ ቀዳማይ ዕላማኣ ገንዘብ ምእካብ እዩ ምክንያቱ ምኽዕባት እዩ ስለዚ ከመይ ጌርካ ኻ ተኻዕብቶ ንዝብል ከዓ መሰረታዊ ቀዳማይ ኢሎም ዝጀመርዎ ብሓደጋ መኪና ተሃሪመ ትብል እያ መኪና ተሃሪመ ተባሂሉ ከምቲ ሓበርኩኹም ኣብቲ ቀዳማይ ክፋል መተሓሓዚ ኮነኩም ኢለ ንድሕሪት ቁርምርስ ከብለኩም እየ እዚ ስእልታት ተዘርጊሑ ዝተጨፍለቐት መኪና ገለ ተኮይኑ እዚ ኩሉ እዚ ሕጂ ከመይ ጌርካ ገንዘብ ትእትዩ እቲ ዕላማኣ እዛ ሰራም ዝብለኩም ዘለኹ ሰልፊ ኣብዚ ግን እዚ መደብና መደብ ደቂ ሓደ ልቢ ሓለውኡ ንትሕቲ ሃገራውያንን ናይ ደገ ተፃበኡ ንዝመፅን ካልእ ስራሕ ኣይነበረናን ንሰራቐ ከዓ ከምዚኣ ጌርና ዕንቁራብ ካብታ ገዝኡ ከምዚኣ ጌርና ናይ ምውፃእ ተኽእሎን ተመክሮን ከዓ ጥሪና ነርና ሓንቲ እዚኣ ድመሃዝዋ ዝበልኩኹም እዛ ሰራም ሕብእቲ ሰልፊ ዝበልኩኹም ከመይ ጌርካ ገንዘብ ትእትያ እዛ ቀዳማይ ክፋል ግን ኣይተዓወቱላን ምክንያቱ እዞም ሕጂ ከምዚ ኢልና ዶ ገለመለ ዶ ምርኮስ ርኢና ገለመለ ትብሉ እቲ ምርኮስ ከመይ ገይሩ ተሳኢሉ ከምቲ ቀዳማይ ዝሓበርኩኹም ካባና ካብዚ መደብና እዩ ከምዘይተሃርመ በዓልና ኢና ቃሊዕና እታ ወፂያ ደላ ፖስት ክትሕከኽ ከም ዘለዋ ከዓ ነቶም ፖስት ዝገበርዋ ሰባት ጌርና ብቕልጡፍካ ኣልየማ ምክንያቱ ማዕበል ኣበይ ኮፍ ኢልኩም ዘሎ ብኣካል ስለ ዝረኣናዮ እዚኣ ትሕፍረኩም እያ ከምዚ ዓይነት ስርቂ ስለ ዘይዋፅእ ምስ በልናዮም ግን ቀልጢፎም ስሒቦማ እዚኦም ገርህታት ሰባት እዮም ከምኣ ትገበርዋኻ እቲ ተመን ግን ገና ብድሕሪት ነይሩ ከም ሪሞት ናቱም ጉይን ኣይፈልጥዎን እዮም ተዕላምኡ ስለዚ ሰልፊ እዚኣ እዛ ዕላማ እዚኣ ስለ ዘይሰለጠት ካልእ ክመሃዝ ነይርዎ እቲ ካልእ ክመሃዝ ተገደደ ግን ከመይ ጌርካ ንህዝቢ ኤርትራ ኣቓሉ ስሒብካ ካብ ህዝቢ ኤርትራ ገንዘብ ትምዝምዝ እዩ ሕጂ ረቂቕ ምመዓዓድ ዝነበሮ እዩ ረቂቕ ስልታዊ ዝነበሮ እዩ ህዝቢ ኤርትራ ከይፈለጠካ ከመይ ጌርካ ንህዝቢ ኤርትራ ኣብቲ ዝምባለ ናቱ ታቱ እዩ ህዝቢ ኤርትራ ከም ትፈልጥዎ ለዋህ ፈቃር እዩ ብፍላይ ከዓ ብሃገሩን ብመንግስቱን ዝመፆ ዘይፈቱ ህዝቢ እዩ ብሰማዕታቱ ድመፀ ይፈቱን እዩ ብዓዱ ድመፀ ይፈቱን እዩ ስለዚ ነዚ ስልቲ እዚ ከዓ እታ ቀዳመይቲ ስልቲ ስለዘይ ሰለጠት ኳሓል መሲልካ መንቆሪ ግን ኣብቲ ነዚኣ ሓገዝ ትብል እዩ ሕጂ እታ ሓገዝ ንስነ ጥበባውያን ትብል እያ ቀዳመይቲ ትመፅእ ሓገዝ ንስነ ጥበባውያን ክልተ ነገር ነይርዋ
سنة أباباوي علامة أخنتايو حجي اتا علامة انتايا بتقدم جنزب مخعبات لكم جنزب مسخ عقبت كخا كمي غيركا تصلوت سبات تحزومي ابوليتيكا مصحفتن بيبكم انتكم وي سمعكم اندحركمكم قدم قدادم نتصلاو سب كمي غيركا تطقعي نتصلاو سب كمي غيركا قدم تمزمزو سسع اندحر كوين بجنزب يخاتاتو شجر انت خوين بجنزب يخاتاتو እታዝ ተጠቀመላ እዚ ተመን ኣብ ኤሪትራ ዘሎ ክስቶም ክስቶን ኢሉ ነዞም ሰባት እዚኦም ገለ ሰባት ረቂሑ ሓገዝ ንዕኦም እያ ትብል እዚኣ ኣብ ትቅድሙ ተዛሪበላ እቲ ህዝቢ ግን ከም ሓደ ቅናዕ ገይሩ ስለ ዝወሰድኒ ከብርሃልኩም ዳግማይ እዛ ምውፃእ ገንዘብ ንስነ ጥበባውያን ብውልቂ ተቃትልን ተፃልእን እያ ደው ትበል ናይ ብሓቂ ስነ ጥበባውያንና ክሕገዙ እንተደሊኹም ግን ነቲ ባህላዊ ህግደፍ ክሕገዝ ኣለዎ ኢና ንብል ባህላዊ ህግደፍ ክሕገዝ ግን ዘይተደለየሉ ምክንያት እንታይ እዩ እሱ መንግስታዊ ትካል እዩ ወይ ከዓ ካልእ እንበሎ ስለዚ ነዚ ኣይኮነን ተደልዩ ዘሎ እንታይ ዳ ብውልቂ ከመይ ጌርካ ተጥቃዕ እቶም ስሳዓት ሰባትን እቶም ፀገም ዘሎ በትብክኦምን ከመይ ጌርካ ትረኽቦም ተባሂሉ ኣብቶም ቀዳሞት ቫይረስ ዘጥቅዖም ሰባት 4-5 ዝኾኑ እዮም እዚ ቫይረስ እዚ ሕጂ نحدث السوق جنزب إن كان تلكايو يقني لي اللي أبغى أفضله بلحين جورحن تقوين جن سلمن تاي جنزب زبني دلو كذا يمت إز جنزب زي علام وقع إن من تاي تدلي إن دحر بلح خونكا نايب حكا هجراو إن دحر خونكا تقدادينكا هاي تبلوني خافكا دبلو جن ترخيبهم دو ترخيبهم مخناتو تعلامها خمي غير كاينيرو قدم نمان كنا تكع كمي غيرنا خير أبترب حنا نوعلي سلزت موسع سسا خميت بجبغا 4-3 خميت خان عقم مع الشوي جن إلكا قلنتم سبات جزء ما الله حجي سنة أباباوي أنت بهالحنتي سلف الله بإريترا تا سنة أباب نايك أدمية سنة أباب أبي إريترا معارخ ندي حيل خمزلو نفسه كفي إريترا ودس حتى يكونن أبي إريترا زلو حجي إذا حدش دمس أدلو جن سنة أنت بتأبد بحلالله نحاد زي درس زي قتم زي زيم سنة أباباو تبلو نمنتاي نزيات صحيفكا انكا شمديد كايا مصاء تبلو شمديد مصيو ويدرها فخون ويكا ناي كوميديان خون ويكا تواسع خون بزعبا نقحات زبال أبز سبزي ويبزا سبزي أقن يلن انتاي يا خمي غيركا جنزب تركب ترايا مخنياتو سنة أباباوي عن كنو لهم دحر نيرنا نحنا تم أبوتاتنا قدم اتين هايمات حيسكا قدمي إذو نبرن دحري إذو نبرن تم عبيت قداي مبوتاتنا نسنة أباب كمي غيرم يمزت قاملو نيريترا خم حانت تصدق تقول لك تأملا نيريترا خم حانت إمبا غيرم أقتأملا زي قبرو نجار يلن بركة ممهازيو عبتس أنكر كناتات كمي غيرم قد قعد اليوم ما تختم جنهم محلالفو زيم سنة أباباوياني زي يمتي أم قد أمتيم أبز حجي دولة سنة قنطبط أبز بحال جنالو نزوم سنة قنطبط أباويان كمي غير كاتم صوم أمسيخا عجي نقحات يلن تمكرو يلن فلتات يلن أمسيخا جن أو تتوم ስለዚህ ስነ ቅንጥብጣብ ኣብ ኤርትራ ዘየለ ነገር የለን ኣብ ኤርትራ ስነ ቅንጥብጣባውያን ዝበሃሉ ንዖም ካ ይመቂሩ ዘሎ ብቲ ሃገር ምቁር ንዓም ሓደ ኣርቢ ጅብሬን ዘይረኽቡ ዕድል ረኺቦም ግን ኣብ ምብላዕን ኣብ ምስሳዕን ግን ቀዳማይ ደረጃ ካ ድዋፍሩ እዮም ስለዚ ሕጂ ነዛ ናይ ስነ ጥበብ መጥቃዕቲ ትበሃል እዚ ሕጂ ከም ጀተኑ ዶ ከም ገሌሉ ዶ ዝፀርፎም ዘሎ ቀዳማይ ንመጥቃዕቲ ናብኦም ዝተወፈረ እዩ ዝተመን ትሪእዎ ዘለኹም ሕጂ ምክንያቱ ታሰራም ጉጅለ ትበሃል ቀዳማይ ከመይ ጌርካ ተጥቅዖም መን ኢኻ ክረኽቦም ዘሎ ኣብ ዓዲ ኣለዎ መርበብ መን ብኸመይ ጌርካ ትረኽቦ ፀገም ዘሎ ኣይኮነን ብኦም ጌርካ ትረኽቦም ነቶም ክተጥቅዖም ዘለኻ ሰባት እንድሕር ክተጥቅዖም ደሊኻ ኻ ገንዘብ ኣሎ ኢኻ ትብሎም ስስዕ እንድሕር ኮንካ ብየን መፅያ ትብልኻ እንጉይ እንተይሉ ዝብእሲ ስጋ ኣሎ እንተይልካስ በቲ ገደል ዝፀድፍ ኢሎም ናበይ ከይበለ ስስዕ ዝቢ መስርሕ ናይ ፖለቲካ ኻ ከመይ ጌርካ ስሳዓት ሰባትን ከመይ ጌርካ ፀለውቲ ሰባትን ትሕዚ እዚኣ ዝተጠቐመላ ዝተመን ከዓ ሕጂ ደጉም ዓባዓሎም ዘሎ ዝፀርፎም ዘሎ ላዕሊ ክብሪ ክሰቕልዎ ጎስኳስ ከካይድሉ ፌርማ ብደገ ተፈሪሙ ከም ኣለና ዋልታ ሃገር የለን ተባሂሉ ዓብ ኣርእስቲ ክወሃቦ በቶም ፀለውትን ሓያላትን ተፈለጥትን ዝበሃል ሰብ ስሙ ክዓቢ ቀዳማይ ዝገበረ ኣብ ጋህ ዝድእትዎም ሲ በቲ ገንዘብ ክዓብት እዩ በቲ ገንዘብ ዝተተኻዕባትካ ከመይ ጌርካ ስሳዓት ሰባትን ፀለውቲ ሰባትን ትገዝእ
ገዚዶ እወ ገዚኡ ተጠቂምሎም ዶ ወሰም ከተጠቂሞም ዶ ንግዚ ተጠቂሞም ሆኑ ኣብ መጨረሻ ግን ካበይ መፂ እንድሕር ዘይበልካ ተሓታቲኻ ስለምንታይ ኣብቲ ዋጋ ዕዳጋ ከዓ ትናዓቅካ እንተሓመቅካስ ትናዓቅ ሓደ ስስዑ እዩ ሕጂ ዝፅረፉ ዘለዉ ዝፀራረፉ ዘለዉ ነንሕድሕድ እዮም ኣብቲ ቀዳማይ ግን ብፌርማ ተፈሪሙ መዓዝ ዘይተኣደነ ሞራል ክወሃቦ ኣለዎ ከም ዋልታ ሃገር ዝባል የለን ኣብ ደገ ዝርከብ ሃገራዊ ሚድያ እዩ ተባሂሉ ፕሮፓጋንዳ ተዘርጊሑ በየን በተን ቁርብ ቁራቦ ፈይደበልዎን ገንዘብ እየን እዚ ገንዘብ እዚ ኸ ይመፅዩ ተቀዳመይቲ ገንዘብ ብውልቁ ተሓሲባ ኣይተዓወተን ባዕለይ ከአ ቃሊዕ እያ ምስ ብፅኦተይ ምስ መሳርሕተይ ደዋ ብላ ድበልኮ ነቶም ፖስት ትገብሩ ኣነ እዚ መደብና መደብ ደቂ ሓደ ዓል ብኣነ ክብለኩም ከለኹ ግን ብድሕረይ ኣለና ብዙሓት ኢና ማለት እዩ ጠጠው ክትብል ኣለዋ ኢልና ጠጠው ኣቢልና እያ እዚኣ ግን ንሕብረተሰብ ከመይ ጌርካ ብኮናቱ ትምዝምዞ ሕጂ ነዞም ዓያሽሉ ዝገልፆም ዘሎ ብገርህታት ተጠቂምሎም ዘሎ ስራሕ እዛ እያ ቀዳመይቲ እዛ ቀዳመይቲ ተጠቂምላ ዘሎ መደብ ከዓ እዚኣ እያ ትኺላ መፅያቶም ዘላ ኣየነይቲ እያ እዛ ንብላ ዘለና ሕጂ እዚኣ ሜላ እንታይ ተጠቂሙ ወይ ብስነ ጥበባውያን ወይ ብፅጉማን ወይ ብሃገራውያን ዶ ብፅጉማን ሽግራት ዶ ወይ ብሰማዕታት ዶ ተባሂሉ ሓደ ኣጀንዳ ተዳልዩ ደቀረይ እንዳልካ ኤሪትራውያን እንዳበልካ ገንዘብ ዓያሹ ተኣኪቡ ነቲ ደቂቕ ክንዲ ፍጥረት ፃፀ ክንዲ ሓርማዝ ከም ዝኸውን ገይርዎ ምክንያቱ ዘይፈልጥ ገንዘብ የጥርጦ እዩ ግን ተጠቂምሎም ዶ ነቶም ዓያሹ ነቶም ዕሱባትን ተባሂሉ ግን ካብ ዲያስፖራ ስጋዕ ኣስመራ ግን እቲ መርበብ ዕንወት ከመይ ጌርካ ነዚ ህዝቢ እዚ ትበታትኖ ከመይ ጌርካ ንስነ ጥበባውያን ተተፋንኖም ከመይ ጌርካ ኣብ ነንሕድሕዲኦም ባእሲ ትተክል ከመይ ጌርካ ከዓ ኣብ ነንሕድሕዲኦም ኣባሊዕኻ እስኻ ከዓ ፀብለሊልካ ገንዘብ ተኣርዩ ስለዚ እዛ ሰራም ጉጅለ ድብለኩም ስጋዕ ኣስመራ መርበብ ድነበራ ከመይ ገይሩ ነዞም ስነ ጥበባውያን ድሕገዙ ረኪብዎም እሳቶም ድዮም ደው ኢሎም ሓግዘና ኢሎሞ ወይሲ እንታወት እዮም ካሜራማን ዝበሃል ኣለዉ እዎ ከመይ ገይሮም ተረኪቦም ስለዚ ናብ እንታይ እያ ትብል ከስግረኩም ሕጂ ካብ ዲያስፖራ ናብ ኣስመራ እዩ ኣብዚ ዲያስፖራ ከመይ ገይሩ ሕንፍሽፍሽ ተፈጢሩ እወ ነቶም ገርሀኛታት ሰብ ከዓ ደቀየረይ ደዓንዎ ቤት ትምህርቲ ኣሎ ደቀየረይ ንስነ ጥበባውያንና ንሓግዞም ብፍላይ ትሕድ በለ መናባብሮ ዘለዎም ደቀየረይ ንኸስተ ከምዚ ንግበሮ ብዎት ገንዘብ ጌርካ ከዓ ደርፍታት ናቶም ኮሜዲ ናቶም ከዓ ኣብ ናቱ ቻነል ከም ዝኸይድ ተገይሩ ታሰራም ጉጅላ ሓዝዋ ሕጂ በይኑ ከይመስለኩም ብድሕሪት ኣለዎ ክሳብ ኣብ ኤርትራ መርበብ ኣለዋ ድብለኩም ከዓ ኣማኸርቲ ኣለዉ ከመይ ጌርካ ነዚ ህዝቢ እዚ ኣብዚ ዲያስፖራ ዘሎ ሪኢኹም ኢኹም በዓልየትን በውረጃን ፋሕፋሕ ተብሎ ኣብ ላልትነት ክተጥሪ እንተኾንካ ኣብዚ ሚድያኻ በጀካ ኣለና ዋልታ ሃገር ካልእ የለን ክተብል ተኾንካ ካብ ዲያስፖራ ስጋዕ ኣስመራ ክኸውን ኣሎ መርበብካ መርበብ ናይ ኣለና ዋልታ ሃገር ከዓ ትኽእልና በይ ከይዱ ንኣስመራ ደይቡ ንስነ ጥበባውያን ብሓንቲ ፅርግያ ከምዘይ ተሓላለፉ ክገብሮም ኣለዎ ገሊኦም ንዕኡ ላዕሊ ዝሰቐልዎ ገሊኦም ናቱ ፀበል ድጣዕሚ ኣለዉ ገሊኦም ከዓ ፀበል ክጥዕሙ ደንበሓቑ ሰባት ከዓ ብዙሓት ነይሮም ግን ደይሰለጦም ኣብ መንጎ ነዚ ግን ግደፍዎ ደልና እወ ኣብዮም ግደፍዎ ኖ ቀኒእኻሊ ኢኻ ኣነ ከምቲ ድበልኩኹም ንሰራቐ ቀኒአሎም ኣይፈልጥን እየን ንሓሰብቲ ቀኒአሎም ኣይፈልጥን እየን ንመዳናገር መታለሊ ቀኒአ ኣይፈልጥን እየን ዘቕናእኒ እንተሎ ኣብቲ ፈጣሪ ሰማይን ምድርን ኮይዱ ዝሰግድ ጥራይ ዘቕናእኒ ካልእ ዘቕናእኒ ነገር የለን ኤርትራዊ ምዃንካ ኣቕናእኒ ማለት እዩ ቁኑዕን ሓቀኛን ምዃንካ ኣቕናእኒ ስለዚ ኣብ ከምኡ ከዓ ስለዘይነበረ ኣነ ትዛረበሉ ደቕንእ ነገር ኣይነበረንን ማለት እዩ ስለዚ ነዞም ሰባት መጀመርያ ንስነ ጥበባውያን ተባሂሉ ዘይተኣደነ ገንዘብ መርበብ ተዋፊሩ ጎፋንድሚ ተኸፊቱ ጎፋንድሚ ክትከፍሉ ዘይትኽእሉ ተባሂሎም ኣብ ዓዲ እንግሊዝ ናቱ መርበብ ኣሎ ኣብ ስዊዘርላንድ ናቱ መርበብ ኣሎ ኣብ ጀርመን ናቱ መርበብ ኣሎ ኣብ ኣውስትራልያ ናቱ መርበብ ኣሎ ኣብ ኣሜሪካ ናቱ መርበብ ኣሎ እዚኦም መርበባት እዚኦም ኩሎም እንታዮም ገንዘብ ኣኪቦም ንዕኡ ደረክብ እዮም ተረባሕቲ ድዮም ተጠቀምቲ እንተኢልኩምኒ ድሓን ረብሓ ዘይብልካ ገንዘብ ኣይእከብኒን ዕላማ እንድሕር ዘይትፈልጥ ኮንካ ነቲ ዕላማ ብዘይንፁር ከይንበብካ ኢኻ ስቒልካ ይትኸይድን ኢኸን ሕጂ ገለ ኣብነት ክጠቕሰልኩም እየ ኣብ ዓዲ እንግሊዝ ሓንቲ ቅድስቲ ትበሃል ቀዳመይቲ ኣንቴና ናይ ገንዘብ ምውፃእ ናቱ ዝነበረት እያ ኣብ ስዊዘርላንድ ኣጎስቲኖ ዝበሃል ቀዳማይ ኣንቴና ካብ ህዝቢ ድምዝምዝ ነበረ ሰብ እዩ እዚ ዕላማ እዚ መርበብ ነይርዎ ግደፉ እንተልካዮም ግን
ንዓኻ ወይ ብሎክ ገብሩኻ ወይ ከዓ ፀሪፎም ኻ ኣንፃርናትካ ኾኑ ፀገም የብለን ገንዘብ ዓሻይ ይእከብ ዘሎ ነታ ዓሻይ ኢሎም ዝፀርፍዎ ሕብረተሰብ ከዓ ገንዘቡ ብዛዕባ ቤት ትምህርትን ብዛዕባ ስነ ጥበባውያንን ብዛዕባ ፅጉማን ሽጉራን መዝሚዞም ስጋዕ ኣፍንጮም ዓጢቖም ዛሰራን ጉጅለ ትብለኩም ዘለኹም እዚ ተገይሩ እዚ ምስ ተገበረ ድሕሪኡ ከዓ ካልእ ክፍጠር ኣለዎ ኣብቲ ሃገር ገንዘብ ምስ ተተሓዘ ምስ ተዓበትካ ምስ ተፈለጥካ ገና ትኻልእ ትደልይዎ ዘሎ ካልእ ዕላማ እዩ ኳሓለ መሲልካ መንቆሪ ኣንፃር ህዝብን ሃገርን ዓጢቕካ ከለኻ ካብ ህዝቢ ገንዘብ ኣኪብካ ንህዝቢ ኤርትራኻ ከመይ ጌርካ ኣብቲ ውሽጢ ሃገር ከዓ ምስቲ መንግስቲ ናዕበ ትፈጥረሉ ሓንቲ ዝፈጠርዋ እንታይ እያ ዳሃይ ቤትና ትብል እያ ዳሃይ ቤትና ከዓ ክትሪኣ ከለኻ በቲ ገበርናታ ቀላል እዩ ዝመስሎ ንህዝቢ ኤርትራ ኣብ ውሽጣ እንተኣቲኻ ግን ከብድኻ ሓምልም ለኣየ ዝባንካ ወደበይ ረኣየ ዝበሃል ምስላ ኣብ ኤርትራ ትሰርሕ ንሕና ጡምያ ዲና ፅግባት ኣብ ዝኾነ ይኹን ኣብ ቅድሚ ፀላእ ንሕና ጠሚና ኢልና ክዳና ዕርቃና ይነውፅን ኢና ከመይ ጌርካ ዕርቃን ናይቲ መንግስትን ህዝብን ክተውፅእ ትኽእል ግን ዳሃይ ቤትና እንታይ እዩ ትርጉሙ ንፅጉማን ኣብ ገዛ ደሎን ኣንፃር ናብቲ መንግስቲ ክትስእ ሽጉራን ተባሂሉ ብኣለና ዋልታ ሃገር ሓገዝ መፅዎ ሃብታም ዝኾነ ሚድያ ለጋስ ዝኾነ ሚድያ ተባሂሉ ገዛ ከይድካ በቶም ተዓስቡ ስነ ቅንጥብጣባውያን መፅናዕቲ ክግበር ኣለዎ መንያ ድኻ ክትዛረብ ደለዋ መንያ ከዓ እቲ ድኻ ክትዛረብ ደለዎ መን እቲ ፅጉም ከማርር ዝኽእል መን እቲ ዝኸፍአ ነቲ መንግስቲ መነወርን ነቲ ዕርቃን ናይቲ ህዝብን መንግስትን ኣብ ደገ ውፅኢኻ ላይክ ሳብስክራይብ ክትብል ከዓ በቲ ሓደ 10 ሂብካ 9 ኣብ ጅባኻ ምእታው ቀዳማይ ኳሓለ መሲልካ መንቆሪ ኣንፃር መንግስቲ ኤርትራን ህዝቢ ኤርትራን ዝተበገሰ ቻነል እዩ እዚ ቻነል እዚ እዚ ግደፉ ሳዕብየን ኣለዎ እንተበልና ግን እንታይ ኢኹም ኢልኩምና ቀኒኢሉ እዩ ክንደይ ድኻታ ትሕገዙ ኣለዉ ድኻ ክትሕግዝ ከለኻ የማናይ ኢትካ ትህቦ ፀጋማይ ኢትካ ይትረኣዮ እዚ ናይ ነፍሲ ወከፍ ሃይማኖታዊ በልዎ ባህላዊ በልዎ ኣብ ኤርትራ ናትና ምዕበይና እዩ ደይናትና ባህሊ ክመፅእ እንድሕር ኮይኑ በየኒ ድመፅእ በቶም ፀለውቲ ሰባት ስነ ቅንጥብጣባውያን እዩ ድመፅእ ንዖም ከዓ ከመይ ጌርካ ትገዝኦምን ከመይ ጌርካ ገንዘብ ተቑሕሞምን እሞ ደድበልካዮም ከዓ ገብሩልካ ስለዚ እዛ ክፋእ ኣብዚ ድነበረት ሰልፊ ትኺላ ናበይ ከይዳ ተሓቢጥ ሰልፊ ናስመራ ከዓ ኣትያ ኣብ ኣስመራ ከዓ ኣለዉ ዝበሃሉ ሰባት ሒዛ ነዚ ሃገርን ነዚ መንግስትን ንምኽፋእ ዘይተሰርሐ ነገር የለን ዳሃይ ቤትና ትርጉም እዩ ከመይ ኢሉ ክፋእ ካብ ቤት ወፅእ እዩ ኣብ ኤርትራ ድኽነት ከም ዘሎ ሰብ ድፈልጦ ዘይፈልጥ ኣሎ ድኽነት ኣሎ እዎ ኣሎ ፀገም ኣሎ እዎ ኣሎ ሽግር ኣሎ እዎ ኣሎ ኣብ ገዛ ከይድካ ዕርቃን ናይ ደቂ ሰባት ምውፃእ እሞ ናይ 3 ቅርሺ 4 ቅርሺ ዶላር ደርቢኻ ንዓኻኻ መኽዓበቲ ማስ ሚድያ ናትካ ትግብተሉ ነቲ መንግስቲ መፅረፊ ነቲ ህዝቢ ከዓ ምስቲ ህዝቢ መናቆቲ ምግባር እዩ ዕላምኦም ካልእ ጥጆ ኣጀንዳ ከም ዘለዎም ኣቐዲመ ሓቢረ ነዚ ግን ደቐውለበሉ ሰብ ኣይነበረን ገለ ገርተኛታት ገሊኦም ኩምቶም ምስኡ መሳርሕቱ ከዓ ቀኒኢሉ የሄኖ ጊልካ ከዓ ንዓይ ደይሽመይ መሃብ ማለት እዩ ከምኡ ግን ኣይኮነን ንሃገር እንድሕር ክትከላኸል ኮንካ ክፋእኻ ፅቡቕ ሕመቕካ ፅቡቕ ኩሉ ናትካ እዩ ጌጋ ይኹን ቁኑዕ እንታይ እዩ ሃገረይ እዩ ጥሜት ይኹን ፅጋብ ድኽነት ይኹን ዕርቃን ሃገረይ ክትብል ዝግባኣካ ሓላይ ተመሲልካ ግን ኣብቲ ሃገር ዘሎ ዕርቃን ኣብቲ ሃገር ዘሎ ፀገም ነዚ መንግስቲ ከመይ ጌርካ ንዓበ ተፍጠረሉ በቲ ህዝቢ ጌርካ ካብ ንመንግስትን ፈጣርን ንዋልታ ሃገር ከመይ ጌርካ ተመስግኖ ኣለና ዋልታ ሃገር ንበሃል ኣብ ደገ ኢና ዘለና ከምዚ ጌርና ኢና ሓገዝ ሓንቲ መሸማዕ ዲኻ ስርናይ ሓንቲ ኪሎ ዲኻ ሽኮር ጌርካ እዚ ከዓ ከመይ ጌርካ ኣብ ዓይኒ ሰብ ክተቕርበለካ ትብድሕሪኡ ዘሎ ድኻ ጭንን ክብል ኣለዎ ኣብ ዋልታ ሃገር ሎሚ ድኾን ትበፅሓኒ ክብል ኣለዎ ካልእ ሳዕብየን ኣለዎ ሕጂ ፅባሕ ድኾን ትበፅሓኒ ክብል ኣለዎ እቶም ኣብኡ ዘለዉ ስነ ቅንጥብጣባውያን ግን ከመይ ገይሮም እዮም ነዚ መፅናዕቲ ዝወስድዎ ምስኡ ተዘራሪቦም ምስቶም ኣለዉ ዝበሃል ተዘራሪቦም መፅናዕቲ ገብሮ ገዛ ኸይዶም ተንድሕር ገዛ ስድራ ቤት ናይ መንን ናቶም ሳቶም ዝፈልጥዎ እምበር ኣድኻ ኣብ ፀገም ኣብ መገዲ ርክብ ኣቢሎም ሓንቲ ቅርሺ እዮም ተኺቦም ዘይፈልጡ እዞም ስነ ቅንጥብጣባውያን እዚኣቶም ወይ እሱ ሓንቲ ዶላር ንፅጉም ኢሉ ብሕቦእ ሰዲዱ ይፈልጥኒ ዓስቢ ክረክብ ከዓ ሓሲቡ ስለ ዘይፈልጥ ካብ እምነት ናፃ እዩ ካብ ፍልጠት ናፃ እዩ ካብ ኩሉ ፖለቲካውን ናፃ እዩ
ጥራይ ከመይ ጌርካ ስርቅን ናዕብን ፈጢርካ ነዛ ሃገር እዚ ትዕንዎ እዩ ቶም ብድሕሪት ዘለዉ እዮም ነቲ ፖለቲካ ዝሰርሕዎ እሱ ኸ ናይ ገንዘብ ይቅድም ኣብ ቅድሚት ዝቐድም እቶም ፖለቲከኛታት ብድሕሪት ዘለዉ እዚኣ ስራሕ ብልዎ እሳ ሰርሕ ረብሓ እንተለዎ ገንዘብ እንተለዎ ኸ ይዳኣትዋ ነዲ ነቦኡን ክንቅንፅሎም ኢና መገዘብ እንካ እንተትብልዎ ድሕር ዝብል ሰብ ኣይኮነን ካብ እምነት ናፃ ኢለኩም እዩ እምነት ዘይብሉ ሰብ ፋሪሃ እግዚኣብሔር የብሉን ፋሪሃ ናይ ሰብ የብሉን ድንጋፅ የብሉን ብዘይካ ሓሶትን ስርቅን ምትላልን ካልእ ንዕኡ ዘማዕብሎ ደሎ ኮይኑ ኣይመስሎን እዩ ዛዕባ ስድራ ኢሉ ዛረብ ንስድርኡ ቡን ክኢሎ ሽኮር ዋላ እንካሞ ነዘቦ ስድራኻ ከምዚ እንተንገብሮ ተትብሉ ሕራ ይብሉ ስለዚ እዛ ሰራን ሕብእቲ ሰልፊ ዝበልኩኹም ካብ ዲያስፖራ ንዝዕኖዕ እያ ንዝስረቕ መዝሚዛ እዚ ከይኣኽላ ግን ትኺላ መስመራ ከኣት እያ ኣብ ኣስመራ ደሃይ ቤትና ተባሂሉ ደሃይ ቤት ናይ ነፍሲ ወከፍ ፅጉማን ስድራ ቤት ኤርትራ እዩ ናይ ነፍሲ ወከፍ ከመይ ጌርካ ዕርቃኖም ተውፆም በኣለና ዋልታ ሃገር ተባሂሉ ሓገዝ ንረክብ ኣለና ተባሂሉ ኣለና ዋልታ ሃገር ከዓ ዳዓበየ ናይ ሓገዝ ማሕበር ገብር ከም ዘሎ እዩ እቲ ፅጉም ዋላ ሓንቲ ዝፈልጦ ነገር የብሉን ኣይሕመን ኢኻ እቶም ንዑ ደቃናብሩ ዘለዉ ካሜራማን እቶም ንዑ ተላኢኾም ዘለዉ ጋዜጠኛታት እቶም እሳቱ እሱ ዝገበሮም እቶም ንዑ ደሳሲዩ ዘለዉ ግን ገና ቁንቁኝኡ ፈልጥዎ ድዮም ኣይፈልጥዎን ንዝምልከቶ ኣካል ንግደፎ እቲ ናቱ ስትራተጂ ግን ከመይ ጌርካ ገንዘብ ትእክብ ከመይ ጌርካ ከዓ ዝደለኻዮ ሰባት ትዕድግ ሰባት ክዕድግ ከዓ ኣለና ቤትና ተባሂሉ ደሃይ ቤትና ተባሂሉ ደሃይ ቤትና ይመን ቤት ኣቦኻ ኣብርሃም ኣይገበርካ ቤት ኣዴኻ ኣይገበርካ ንስኻ ምሽ ቤት ኤርትራውያን ደሃይ ክትገብር ስለዚ እዚ ኣለና ቤት ተባሂሉ ላዕልን ታሕትን ትግበር ላዕልን ታሕትን ዝዝረብ ዝነበረ ንሕና ብግዚኡ ከምዚዩ እንተበልና ግን ቀኒኢሉ ከምዚኡ እቶም ናቱ መሳርሒ ከዓ ክብልሎም ብጉሩብ ነዚ ሜድያ ዝኸጥፍዎ ኣለዎም ምስራሕ ስለ ዝኸልኣና ነዚ ሰብ እዚ ክነጥፎ ኣለና ነዚ ሜድያ እዚ ክንዕንዎ ኣለና እንታይ እቲ ምስራሕ ምስራቅ ከሊእና ጥራይ ኣትሓቶ ስለዚ እዚ ትገብሮ ዝነበረ ናይ ደሃይ ቤትና ብቆንዱ ቀዳማይ ከመይ ጌርካ ስሳዓት ሰባት ትረክብ ከመይ ጌርካ ከዓ ክዳኖም ዳዓረቑ ሰባት ረኺብካ ጠሚና ፀሚእና የቐነየለ ኢልካ ናይ 3 ቅርሺ ኩሒልካ ኳሓሒልካ ኣብ ህዝቢ ተቕርቦ ላይ ሳብስክራይብ ከዓ ተኣርብ ትውዕል ነቲ ዕርቃን ናይቲ ህዝብን መንግስትን ከዓ ከመይ ጌርካ ኣብ ማስ ሜድያ ትዝርግሖ እዩ ዕርቃነይ ደውፅእ ሰብ ሓጋዝየ ኢልኩም ተሓስቡ ሕጂ ተመዓያሹ ሰባት ድብለኩም ዘለኹ ገንዘብ ከመይ ጌርኩም ንዑ ትሕግዝዎ ከመይ ጌርኩም ንዑ ትዕብይዎ እናትኩም ጉዳይ እዩ ዝኾነ ሰብ ገንዘቡ ንፀሊም ሃቦ ንሰራቐ ንሓሳዊ ኣየጉየካ ምዕነዋ ሃገርን ህዝብን እንተኮይኑ ግን የተሓሳስበና የጉየና ይሕርቀና ኸ ሓደ ተመዓያሹ ኖሮ ገይሩ እንዳበልኩ ገይረልኩም ድብለኩም ቶም ገንዘብ ተዋፅኡ በዓል መን ይኹም ፈልጥ እየ ካብ ገንዘብ መን እዩ ዝኩሉ ዝወፅእ ነይሩ ካብቶም ዓያሹ ሕብረተሰብ ድብለኩም ዝኩሉ ገንዘብ ዝወፅእ ኣነ ኣዳዓዲዐ ብደቂቕ መስርሕ ናተይ ስለ ዝኾነ ፈልጥ እየ من يوم تم جنزب دوصون ديوصون فلتي من يوم تم دعشون دقره فلتي عاد عادي بحانتو ونشف كل تعواف دبالن بتدك ايه راي تبل بتخا عايش اندالكا تصرفهم بتجنزبهم تقحقح بتخا عادو من حزبه من كاتعنو كابزيو ميز جنزب دكب عاد عسرت زخفلت الله هاجر عاد حد زخفلت الله هاجر مساوت باغاميندو نايزا سرام حبئت سلف خوينو تريفو سلازي إذا سبز كل جزء إتي جنزب تأكيبو ناتو بانكتاتو كمل مسمى لأخاء كسب حجي بتشق دبلو دلو جنزب منجست خنكيرنا هي باخم خنجبرنا اللي خن كتريهم بزعباي منجست خزاربيو أنا حزيد وص أخو داتا لني إذا فخرا مفخرا نايزي تمالي أبز قربيتنا دمرة فخراي منجست إيرترا بحدا زي فلت بلعودا دقنقن منجست يكون أيكونن أنا نسخهم أنت مباربع عام استقادوا مسو نمرحنا تزوا جنبار إننا فرحهم تقول سوا مرحنا تزوا جنبار ملكتا ومتهاتي أنا نسخهم نكون فلت أيلو زي حسب سبت الله سوي الورك أو جزء أبكون تخحل فزدلي أنت فلتنا يا لعل علي جقنا مخانن فلتو تبع مخانن فلتو حيال سمارت مخانو تراينا نفلتو انتاين كمين نزبلجن زمرقة أكلون نزقل يصخ بصح دخل عمقات يلن
ስለዚህ ብዝጠቅም ዘይጠቅም መንግስቲ ኤርትራ አቃሊልካ ምጽኻ እዚ ከምዚ ክትብሎ እንድሕር ኮንካ ስኻ ወርቃዊ ግዜ ካብ ኮንቱ ትሕልፍ ኣለኻ መርሒነት ዝዋ ግንባር በአይን በአኹምን በዞም ሓደ ክልተ ዕሸላት ዝግለጽ መርሒነት ኣይኮነን ቀደም ዝብለዩ ሕጂ እውን ክደግመልኩም መርሒነት ዝዋ ግንባር ተን ሓያላት ዝበሃላ ሃገራት አብራኾም ሓምሽሹ አንጉዖም አፍሲሱ ኣብ እግሩ ደስግድ መርሒነት እዩ ክልተ ኣርባዓ ዕድሚኡ ሙሉእ ኣብኡ ተጠኒሱ ኣብኡ ተጠሚቑ ኣብኡ ኸ ዓመተ ልደቱ ደብዕል ዘሎ መርሒነት እዩ ነዚ መርሒነት እዚ ቁንጭል ኣቢልካ ክትገልጾ ሓሻ ስለ ዝኾንካ ጥራኻ ስለዚ ነዚ ዕላማ ዝናቱ ግን እንታይ እዩ ነዚ መንግስቲ እዚ ኸይደ ገለ ስእልታት ከምፅእ ኣለኒ ካብ ሓይሊ ባሕሪ ከምፅእ ኣለኒ እንደገና ካብ ብሻ ኸይደ ከምፅእ ኣለኒ ተባሂሉ ንሰለስተ ወርሒ ዝኣክል ንቢዝነስ ኢሉ ነስመራ ዝኸይድ መኒ ንብሻ እትይዎ ኣሎ መኒ ንሓይሊ ባሕሪ እትይዎ ኣሎ ወይ ከዓ ኣለዉ ንበሎም ክሕተት ደማይ ክሕተቱ ንዓይን ንዓኹም ዝምልከት ኣይኮነን ነይሮም ወዲኦም ከሰባት እወ ጆኻ ዝብልዎ ነይሮሞስ ኣብቲ ዝርአን ዘይርአን ከዓ የእትዮሞ እሱ ንረብሕኡ እታ ትልእኾ ዘላ ሰልፊ ከዓ ንረብሓ እዩ እቲ ሓንቲ ናይ ፖለቲካ እቲ ሓንቲ ከዓ ናይ ስስዕቲ ገንዘብ እያ ስለዚ ንመንግስቲ ኤርትራ እንተተኻእለ ክትግልብጦ እንድሕር ኮንካ እዛ ቤትና ትብል ዳሃይ ቤትና ትብል ክትምስረት ኣለዋ ቅድም ከክፉኡ ዘሎ ናብ ህዝቢ ከተቕርበለካ ሰብ ክሪኦ ኣለዎ ዕርቃን ድኽነት ፀገም ሽግር ዘለዎን ኢንተርቪው ክትገብሩሎም ኣለኩም أبيل بلس دي شيء كتركب عليك أبيل حنت إن دحنا تركب بربرة شيء أدقات عبي نعاق تركب عليك دليخا أبيل عرق أنزلوا سبيتين سبعين كتركب عليك أبيل لو عراس تدنس سب حميم كتركب عليك إذا فتاو دهم قبر مسلكم كحجز أنت دلين عين عهم دنقر الله مسلكم كابتي جنزب زأكبو نهزبي مزنيزو بانكتات زمله ولا بولك خص كله مخاله هاي كل اللي جنا هيبني انتاي دا ابعد قاوتين حزب خشيت الله نبون نديم خشيت كمان حفر هايبلين قدفوا مو نحنت ارتراوت نحد ارتراو خشيت سلازا ابي ارترا بقالنا اذا بزا دهاي بيتنا زي تسرحن زي تمهزن اي نبره اتما قود سرحو ابالات سنق انطبطاب ما عليا زي بلوم ينبزحم اديترا لو كم يقرك دخات ركب لك جزا زون دبللو زيهم قدم جن حجومي بقرب قرابة كم يقرك أنا تمصلوا تسبات جزء تباهلو كم يقر رخيبهم كتبلو أوش تسلزلوا تحقق بس أرتاز خد الله سلسة ورحي دفع خيد فيديوهات كبترح خيدو في شكت أب دفع خيدو في شكت أبقى خيدو سوا خيد انترفع قبر كم حدا هجرة أقول قلت زي جبر جبوء زي فتصيم زيجا سلسة ورحة أقول قلت كجبر مستجوبون أي بحق إيرترا وأنت زخو كابزت راح كمانسي تنبلع حتى اسمه فلتكم سلسة ورحي هجرة أقول قلت مجبر أبزت تولد يوم تغدوا له هجرة أقول قلت كقول أبي إيرترا تولد هجرة أقول قلت زي فتصيم سلسة ورحة سخون سلسة معلتي جبر نفسه واحد ده دليل أو فيديو حجت رأي مسي كم يجيركم هم إيرتراويو خمسة خستوي إذا أجينا ديو كم معبلين ذا أيلن كم زد أيلن تدبزحني كنا مناطيو نمعبل أولو ما استد بلو بعلي كم زد جنازي يلن كم زد يلن أصلت إن كم مرة حجر مخانة قال ملا إزاي ديت أدنى كنا مالناتو أنا قد محجي لعلي عشرة خونا قريب لكم ولا حجون مقرب كلكم كل حدا يجي كتفولت وجن السخوم زالنا والتا هاجر زبال أنصار هاجرن هزبين إريترا أبصرك استوافره أب نزه هاجر ننحد حد إمو بلع استوافره نتا هاجراو ميديا يعنيو قبل الكوين خاء بجنزب قبل ليلو عزيت دليل خاء أخبت صح علامة سقيمو جن أب بحر القلاف الدفئيلو سلمنتاي جنزب نصهنا يبلعني قدمي عمت نجركم نيره إذا كل زواج دلوا جنزب تسرق دلوا جنزب أي بلعني أنت حامقة وين حكمي وين مسدد رئيس أخوني لكم زي من تايهم إلى أن أنا أبتون كل الناس دعوا لا يوافرني جنزب قناعات بريعو استحقوسن زل ألم قاسين دنا برسب جنيل ننص أهان سبات أب زي كون قد قادئتيو أب على حدا بيلا قصع سعد رأخو سباي رأخو كابتن مكرر رأخو ريهم تفلتو إذا كله قبل علينا زنبرة تشينا يا محرة أبي اللو تم دحردون دقتلون دربار شو عن يوم دقتلون بحردون
أبلو تم دزمتو يلون ولا زمت مال بحبر عين استسقوقنا جنزبنا نبرتنا زميتم أب 10 عام 3 عام ري ام سي نمو كم يقرك جنزب كنعت وسيد كهدكس ازيت استراتيجي نايزيوم سرامات بوجيل دبلكم دلغو كاب دياسبورا ناس مرا خيدم اب دياسبورا اسمرا خم يجرم نت حزبي عرقانو صيوم نت منغستي يغاچوي نت منغست اغاچ خا እዚ ድብለኩም ዘለኹ ሰራም ስውር ዝኾነ ኣጀንዳ ብድሕሪት ዘለዎ ከምቲ በዓል ድብሎ ኣነ ወዲ ቢተውየ ንዓና ከምዚኦም ድብሉና ኣነ ከምዚየ ወዲ ቢተወደድ ቢተወደድ ብጥራትካ ኣይስሕቕን ፋሚሊ ስድራ ቢተወደድ ኣይትፈልጦም ነቲ እሱ ዝተቃለሰሉ ዕላማ እውን ኣይትፈልጦን ኢኻ ኣይፈልጦን ኢኻ ብዘይቀል ዓለም እየ ድብለኩም ሕጂ እዚኦም ከምዚ ኢሎም ዘለዉ ሰባት ኩሉ ግዜ እንድሕሪኢኹሞ ወይ ኩሉ ግዜ እንተኣቕሊብኩምሉ ንሕና እንታይ ኢና ክንገብር ዘለና نزخون هاجري زول سب الدحري أي تخيدني صلاة عخا مسيل إذا تكع كمبر ندا فكره خمسة من جست هاي لماريا ما يمتسكني أبزنا هاجراو ميدياتات كا قدامها يستطقم الله كم يجير كنظام عصبات كم يجير كاسوس ساعات جنزبية بوليتيكا في لا يصير مسرح أم بيبكم من دحركم ويسمعكم أبناء بوليتيكا أبزخون دحر ريقة بحنت هاجر حماق نجار كتجبر تدلقة قدم ودت زي قاخة الدال لك قدم كا سوس عصب كتركب عليك إذا مسنق أنت بتابعوا ناتنا قدم أبس الساعة أتيو في أبيلو $1 غيرو نقول لكم أمريكم بلم نقول لكم حسيكم بلم نقول لكم أتكلكم بلم نقول لكم كأسال الله يكم قدامكم كأيركم من دابله حجة أبروسي أم دحقرم دلو علامة قلنا روي بتجنزب أكيد بلمي 10 يتصدلهم إذا سقطكم نايجو فاند مترحون بزي تم مسارقته دلو بعدنا ورجعنا توديبهم جنزب كابزخون هاجر ناو أبجبو دو تودو الله خدا ما عليا يقولون جنزب زي ما عليا يقولون جنزب زي أبي لس جنزب الإيدي تقبر سبي يلن بيت مرتد عنوا خنصقنينا تبعي لخا أسمر أبو تحمس مس بيت مرت خم درأي بيت مرتين من تايو نتهزبي مزمي زوا جاء تواتي خا جنزب 18 17 حضروا بصحوا أينا يزبي تعشى هزبي دبل دبل نبحك عشى هزبي زي حتة أكل قديفك زي حتة زوهاب أكل قديفك زي وهاب تهو بديخا كند إنباز خون من قست لنا كند إنباز خون والشلين إحنا نفعاتكم إننا حجز ناس أنكم إزاي حجزنا مبات أنت بالكان حدث الكات تفتف ديخا جنزب أنت بالكان زخونة زي كون أمين كديخا جنزب مخناتو نسون تاي تقبر نحجز تباهيلو ناتون جروب الله توم ناتو نحجز تباهيلو قدم يوم تجمر ساتو بيدو زرقن جنزب ملسمي موعوي عم دبال زيوم الجوخا بقى نخاق ندزي يبلغ الراسنو الراسينم اتجنزب اكب جنزب تأكيبو ما اللي يزي بلغ كازنا ناتو اكب كاوا حليفون حزب منقست ندنع صراح ابي ارتراس صريح تكال كفيتو ألنا بيتنا دحر خندي تقتي مدحر خندي قدوفو لنا جن بقدر سبعين بلد سلازي زي حج كل جزء اتي زحاسبه بحدقة جنزب ماكينة عيسلطن تاتا مهازاجن نزهز بزي انتو بسوات غيركا انتو بدخاتات غيركا انتو بمساخين غيركا انتو بسنة طباب غيركا كمي غيركا جنزب تخعبتيو نتا سيستم جن رخيبوا دك إري ندابلخا نتي استوهاب جنزب أبكازنا ناتو اتيوا أسكيروها مس نزي فلت أطرطش لزغنة جنزب نزي فلت خا فرع زي فلت كنسو خم دفلت مسيلو زي خنسو خم درئي زي سمع خنسو خم دنسمع مسيلو مخنياتو نزي فلت أخومي جنزب تقبر جنزب حرام كأخومي وي محكمي خا وي مسد دريسا خايد خو قال لكم رأيو كم تنبيتا يكون كنزارب تحقق نسي حجز نسنا تبابويان تباهيلو نبيت تمرت تباهيلو وزته انتاي زي تواتس جنزب ابزي سخاتكم بت جو فايند مي باكل الله جو فايند من احنا نكفل اين خلاني نقول وسعات هديتات باكل جنزب كابزو تصيرو دخ سويس فلت يعني اب سويس كل غزي ناتو مرباب الله ابعد انجليز الله اب نرويل اب كل له اب شودن الله زيميم كله كما يجركا نتي جنزب موصا كما يجركا خا مخعبات تباهيلو إذا خاون تقاينو جن حجراو ميديا زبال كعنلو كسر حنا يقولون يوم أنا تجرحه نزيهم كأهم يجرنا نتفا يوم نمن يدتكع نمن يدتفخا كباهم حبريتا البنبر أنا نعاقل كنا جركم ترجم يقولون
إذا مدبناتنا سلمنتاي قمت بأمي إذا حبركم بدحري مدبات نير مدبات وصيان وخمي جرنت أفيان أبيلوا بركة خط أفعل لون بجروب من دا جبر كان استندا ودبكا ديتا أدنى نقل قرايدون نقل تسليم دون نقل تطبق دون نقل تمندو نقل إزي تسرح نايزة لنا والتهجر نزيل لا لنا بلكا أيلن والتهجر كخون سترف ما تصل هاجري جن سلازي حجي نسخاتكم كل جزء بقليل نقدر دراهمه زيرو جن صعبين بزحو معنا كين مهر جهو حزنا دلو زي بوليتيكا دمسلي أب أوراجاوي متفنان أبصحنا بسنكو أب عداوي متفنان أبصحنا بسنكو بعلم زما هزويزي نحنا خن مهار زقبانا خنسرع زقبانا نمنقسنا أب كلتا نزهزبنا أب كلتا جميعمو مجمرة خنجمر كلنا حانتي يعني رازا مدبنا مدبدك حدل كل سبكات زي كاتاتل ولا تمتقاوم تمسانا يمنيرو ريتو هبو الزاربو نحنا خانا تزعق ملسينا ما خدو أي عقبنا تقداي إزي بزعبا مفللاي بحالا ينبرد بسنك زي دبلوكم دلوكو سرام جوجيلا يمسي إزي جوجيلا زخا دايما دايلكا كمي غيركا تطفو نز مدبنا يلتسريحيو تسريحو خا مودعتا كم زي دبلوكم دلوكو أب كبيت سعبين بسيحيو كبيت نقابت زخبدس كبيت سعبين سلازي حلفيتو كاب دياسبورا سقا عسمرا مصيو أب اسمرا انت عنوتا كايدو خا أتركاتا تلولهم بزعبا منقست إيرترا خزارة بزي بلعوا الدقاق بلو لكم تحسوا سبات دبلو دلوقم ودزارة انت ولا كمي حدير كايل كي خص قبكا ديكل كم مهرو ناس فلتت ناس بوليتيكا ناس كوي معبر كم ابنت ناس انت اللودي كم زاب سكريم ترى موسي حدا خلص كم تزراربو ديت قمقم وانت قدسكم كم تزراربو سراقي حساوي كدو حجي انتاي لكم نفسيت ان زقرارب سب انتلو بزعلب بزي كما عمل تقراواي كالي هلني لكم تقراواي هو تقراواي حجي كمان فتووت هو معبل تقراواي اوريجين ما بقولو تقراي سقيل كاي كون كان هي بعبايا اميتا حتى ني ميتا قال ملا يكونن اوريجين ما بقولو ناي تقراي عباين ولا دين ولا حبتن ولا دحنت ولو دقدفو هاغراو مننت كو هابو زي ارترا يغبو دي ودربعي وغبوي بتحق منغست ارترا زي قنت الله مننت كحد جوجن خيلي منغست ارترا خمزي ابز ما زي قنت وسيتكم تحدقوا وين حدقكم إذا علامة زجن نسو ركبوا مستقراي كم يجر كان فلوتات حلف تتركب كم يجر كان فلوتات حلف تخا متقعات تقبر لهم كم يجر كان نعم تعسهم كم يجر كان خابوا مستر توسط إزي تمر بناي تقراي سمو قيرو خمزي لخلالي لو ببانديرا زلو والت هاجر نايز متقوم فوف تبلو خاقل يخم مسو فوف لزبلكا هاجراو مسمن تزارب الله قدم تفلت لك لذا بيرترا وريد دلو حج تزارب دلو بزعبا تقاوم دو بزعبا منقست إرترا تمال انتاي بنير تمال بيرترا خيدو أبزي التخاطو تتحيز دو هو تتحيز انتاي سقمالو تتحاز حتى تحاتي توسي أبيرترا لغمص الكايل حيزو خوص الحسابات حادي قد يتحدق عند حانسون قزين مدفو تاقدسنا نزار إذا حجي مسبلات حيزو دي كونس كيف الترات حيزو أنصار نايز منقستن نايز هاقرن دقيري سلازبلكم يهلن ግን እዚ ፊንቲ ነይሩ ስለዚ ህዝቢ ኤርትራ ክነቃሕ ኣለዎ ህዝቢ ኤርትራ ካብ ሓማም ሓኸለ ከውፅእ ኣለዎ እዚ ሕማሙ ብዘካ ላይክ ሳብስክራይብ ካልእ ይብሉ ላይክ ግበር ብናፃ ይሰርሕን ይብለኩም ንሃገር ብናፃ ስዋ ኣሎ ሰብ ምሽ ብናፃ ኣብ ማስ ሜድያ ምስራሕ ከኣቢ ኤርትራዊ ከምኡ ዲልኩም ተሓስቡ ኤርትራዊት ማህፀን ከምኡ ኢላ ተፍሪ ብናፃ ዓይኒ ኣነ ክሕስበኩም ኣይደልን የብለኩም ነይሩ ግን ዝብግንትዎ ምምንታይ ብናፃ ከዓይደ ይክእል قد هاجراو تقول هاجراو نتخبر كتمرالو نحن نايب هاجر كنت ميدا 10 كمبيوتر تقاس إلى خمنجز حاجز رقيبنا دين حنا دس كنت ناتو نشكت نيرنا دد جزانا كمبيوتر في سالوسي دكاس نيرنا سلمن تاين عود تصابوا ينور لكم تحسبوا ناتو مسارحة ناي تجراي نمعبل زكاتاتل وين نمعبل زقام ناي ميديا ناي تجراي نيردي نيمسل قرباتيشن تبلكم مسارحتنا تومي كل ذا تحجز مسارحنا توم قلت شحن 10 شعات ورح غلطي مسوم تسلفوا انا ورح هذا قد في غيده ملس مسبلكم اب حدا ورحي تግራይ ኮይና ጸኒሓትን ናይ ትግራይ መጋበርያ ናይ ትግራይ መሳርሒ ኻይ
ስለዚህ ወዱ ድሙ ናይ ገድፍ ሕማሞት ይባሃል ናይ ገድፍ ታይባል ታ ሕማምናቶም እሳ ተግሪሩ ጸኒሖም እዝን ሽግር ገይሩ እዝን ግሪ ሽግር ገይሩ ተዝብ ግን እንታዩ ከም ካልእ መስልዎ ትገለናቱ ኾነ ኢሉ እትገለ ኸዓ ብገርህ ልባ ኸዓ ገንዘቡን ግዚኡን ፈሓፋሕ አቢልዎ ቀዳማይ ታርጌት ጸላእ ገይርዎ ደሎ ትምሱድ ነበረ ምስኡድ ጎይድ ነበረ ተን ምስኡድ ጎያድ ነበረ ተን ምስኡድ ስዕስዑድ ነበረ ካላይ ሃገራዊ እንድሕር ኮይኑ ኣብ ዝኾነ ሃገራዊ በዓላት ኣይሳተፍን ኢልኩም ኣይተሓትት ኣብቲ መጀመርያ ክኸስኑ ከለውሲ ኣብ ዝኾነ ውዳበ የለን ሄኖ ግለም ከሲሶም እስኹም ከበለኹም ኢልኩም ኣይተሓትዎም ሓንቲ መዓልቲ ኸይዱ ክስእል ኢሉ ኣይትስእልኒኻ እዚ ሜድያ ጥራሕ ነቶም ናይ ሰብ ሜድያ ፍሉጣት ይድምልከት ምስ በልዎ ድሕሪኡ ተቐልቂልዎም ኣይፈልጥን ከመይ ገይረ ሃገራዊ ትብልዎ ኣብ ኤርትራ ከይደስ ከይሰኣል ኢለሲ ኣነ በቃ እንታይ ሞ ክሰኣለሉ ኩሉ ኸሊለ የመፀን ኤርትራ ኣበይን ይኸሊልን ኤርትራ እንታይ ይፈልጣ ብድሕሪ ገዛ እንዳቦ ኣይፈልጥን ክፈልጥ ከዓ ዓቕሚ የብሉ ኣይኮነን ንምልእ ኤርትራ ክፈልጥ ካብ ካሜራ ተሓቢየ ገለ ካብለኩ ናይ ነመን ካሜራ ኣበይ ዘላ ሃመማ እያ ታ ካሜራ ናብኡ ትኸይድ ክንደይ ሃመማ ክስእል እያ ታ ካሜራ ናብኡ ክትከይድ ሕልፍ ክትብል ነታ ሃመማ ክትስእሎ ትኽእል እያ ኮነ ኢላ ግን ናብ ሃመማ ታርጌት ትገብር ካሜራ የለን ኣብ ኤርትራ ኣብ ዝኾነ ሃገራዊ በዓላት ይኹን ሰላማዊ ሰልፊ ኣንጻር ናዚ ሃገር መንግስትን ማዕበል ርአዮ እንተይልኩም ኣምፁለይ ሃገራዊ እንተኮይንካ እዚ ምሳተፍ ሃገራውያን ኢልና ሃገራውያን ኢሎም ኣብቲ ዋዕላ ናይ መንእሰያት ክንከይድ ከለና ኣነ እደመሓላልፎ ብዳይሬክት ስኻ ግን ክተመሓላልፎ ይፍቀደካኒ ኣመሓላሊፍካ ብሰንኪኻ ከዓ እቲ ኣብኡ ዝነበረ ፕሮግራም ናይ ሆላንዲ ተሰሪዙ ኢለ ተኸሲሰ ከመይ ገይረ ኣነ ደሰርዞ ኣነ ዋዕላ ኣለኹ ገብር ተደልየ መሰለይ ይግብኦ እዩ እንድሕር ተፈቒድኒ በቲ ፕሮግራም ኣብ ኣሜሪካ ዘሎ ኣብኡ ከመሓላልፎ ግን ለሚድድ እወ ምክንያቱ ስርቅን ምጥፍፋእን እዩ ልማዱ ኣብቲ ሃገራውነት ግን ኣይሳተፍን እዩ ሃገራዊ ካ ይነበረን ዘይ ሃገራዊ ከመይ ገይሩ ኣብ ሃገራዊ በዓላት ክሳተፍ ከመይ ገይሩ ኣብ ሃገራዊ ፕሮግራም ክሳተፍ ከመይ ገይሩ ኣብ ሃገራዊ ሰልፊ ክሳተፍ የለን ርአየ ዝብል ሰብ ተለካ ኣምፁለይ ኣይስዕስዕኒ ኣቦይ ተኣሲር ኢልኩም መዓስከ ኣምዳ መን ክስዕስዕ ሪኢኹም ኣበይ ናይ ዳስ ማዕበል ክስዕስዕ ዝረአየ ሰብ ኣሎ ኣበይ ናይ ዳስ ናይ ኤርትራውያን ማዕበል ክስዕስዕን ክሳተፍን ርአየ ዝብል ሰብ ኣምፃለይ በልዎ እንድሕር ናይ ብሓቂ ሃገራውያን ኮንኩም ዋላ ትዝረብ ካብቲ ትዝረቡን ሕቶ ክትውፅኡ ትኽእሉ እንትኾንኩም ኣበይ ናይ ሪኢኹም የለን ኣይነበረን ሃገራዊ ከዓ ኮይኑ ኣይፈልጥን እዩ ኣብዚ ናይ መኸተ ከም ማዕበል ዝተዋግአ የለን ኣበይ ናይ ተዋጊኡ ኣበይ ናይ ሰላማዊ ሰልፊ ሪኢኹሞ ካብ ኣሜሪካ መፅኦም ሰላማዊ ሰልፊ ጄኔቭ ምሳና ዝተሳተፉ ኣይነበሩን እንድዮም ሰለስተ ግዜ ኣርባዕተ ግዜ ድመፁ ኣይነበሩን እንድዮም ኣበይ ደኣ ነርካ ማዕበል ዘይትብሎ ዝኾነ ኣብ ሃገር ኣብ ኣሜሪካ ዝካየድ ኣበይ ነርካ ደይትብሎ የለን ኮንፈረንስ ክግበር ከሎ ኣብ ገዝኡ ኮንካ ግን ካብኡ ኣመሓላልፍ ለይልካ ናይ ምሕላፍ ክኽእሎ ግን ነይርዎ ኣብ ገዛ ኮይኑ ኣመሓላልፍ ኢንተርቪው ክገብር ከሎ ፕሬዝደንት ሃገር ኤርትራ ኣብ ገዝኡ ኮይኑ ጥራይ ንዑ እሱ ኣብታ ናቱ ካ እሱ ከፍል ላይክ ሳብስክራይብ ጥራሕ ክወስድ እዚኣ እታ ሃገራውነት ትበሃል መዕቀኒ ብከምዚ ዲኹም ንሃገራዊ ትዕቅንዎ ቶም ኣብ ሶሻል ሚድያ ዘለኹም ከምዚ እንድሕር ኮይኑ ሃገራውነት ትረፍኩም ትረፍና ሃገራዊ ሚድያ ክበሃል ከሎ ንስኻ ነዚ ሃገር እዚኣ እጃምካ ከተበርክተላ ኣለካ መቕፃዕቲ ድዩ ማእሰርቲ ድዩ ከተበርክተላ ኣለካ ንሕር ዘይበርከትካላሲ እንታይ ካ ክትብል ኣነ ኢደይ ቅጥቀጠላኒ ወይ ቅጥቀጠላኒ ኤርትራዊ ጥራሕ ኒ ኤርትራ ትቅጥቀጠላ ኣነ ይስዕስዓላኒ ኤርትራዊ ጥራይ ኒ ኤርትራ ትስዕስዓላ ክስዕስዕ ርአየ ዝበለ ወይ ኣብ ዝኾነ ኮንፈረንስ ክሳተፍ ርአየ ዝበለ ንማዕበል ጭብጢ የቕርበለይ ንዓይ በዘየካ ሓንቲ መዓልቲ ሸዓኻ ሓንቲ ናይ መወዳእታኒ ድብለኩም ዘሎ እዚያታ ናቱ እዚያታ ሃገራውነት በዚኣኹም ትዕቅንዋ ሃገራዊ ናይ ሃገራውን ኣብዛ ሃገራዊ ዝኾነ ክሳተፍ ርኢኹሞ ዘይትፈልጡ የለን ንኤርትራ ቅድሚ ምኻዱ ምስ ኤምባሲ ኮንታክት ገይሩ ዲ ኣይገበረን ንዓም ኮይትኩም ሕተትዎም ናሽናሊቲ ኣሜሪካ ምስ ወሰደ እዩ ንኤርትራ ኮይዱ ወዚያ ተናቱ ስለዚ ኩሉ ንሕና እዚ ሕጂ ኣንጻርናቶም ኮይኑ ዘሎ ወላ ካብኦም ኣካላት ሓደ ግዜ ኮንፈረንስ ብፃይ ብርሃነ ገብረ ሕይወት እናመሓላለፈ ወንምንታይ ኣመሓላልፈሎ ገዝኡ ኮይኑ ሕቶ ቅሪበናቶም ኣብኡ ዘሎ ኣብቲ ቤት ፅሕፈት ዝሰርሑ ኣፍቂድናልና ኢሎም ኦኬ ፅቡቅ ተፍቂድኩም ንዳ ኮንፈረንስ ዘይተሳተፍ ኣብ ገዝኡ ኮይኑ ላይፍ ከመሓላልፍ ፀላኢኻ እምበር ፈታዊካ ኣይኮነን
سم بقرهم ديوم ولا بقرهم ديوم قنعهم ملكت أبتجزي جن أنا شعب قطع جنا محلاليفه هل من تاي كم زغو يلن جنا نمن تاي أنا جنكم تجبرني زي هاجر أو مخانس اللي زفلت نبركي سلزي حجي كلكم من دحر ريخمو زيركا انتايو هاجراون زي هاجراون مللاي أمره كلنا اللغو نهاجري ليك اتقتنين بزي ربح يسرحني هو أمو كي ودق ده أمبر نسلا هاجري لس 50 كل تنشح في لها ما أسرت وزي أنت والكو سنتايم بلا مود قد عودي مبلن نعي عودي مبلن ايوك انت حكي تقود انت تقول ايوك هني مش دو انا هاجر كشكت الله انصار هاجر دمسن خصي وي ما اسرتي وي مقصعتي اميني لقبلو كقبل النزق قددن مخنيات قنالو نسلا هاجر نسلين نسلا هزبني له قحد ولا بتجنبار سلازلي أبير تراخيد كهممات انسي عيني تنفر يلن كيد برخاخيد كيد كتماخيد من يخاز لك يلن سلمنتاي بولس ان حريان نسلي ايلم تخوفلهم نفس وكف دقيقه يخفل لالو هيوته من خفلسي انا 50 كلتن شح دولار كفيلي انا كوي كاب حزبي شقت ايكون كن دمص حزبي اي شقتني لدي ابزي ليتن قترن زارب نبركو سبيك انتاي قدي سكايو يوتيوب دو خفلو دغله مخفال ايكون ان منتاي علامه يتخفل دلو زيرو انصار هاجرن حزب المنجست ግን خو ስለዚህ እዚ እቲ ሃገራዊልኩም ትሕበኑሉ ሃገራዊልኩም ትስዕስዕሉ ሃገራዊልኩም ከዓ ነቲ ዲ ሃገራዊ ሚድያ ለይትን ቀትርን ገንዘብኩም ንባጀትኩም ድሰላዕኹምሉ እቶም ድሓንኩን ድበልኩም ህዝቢ ስኻትኩም ኢኹም ከምኡ ክትገብሩ ግን ድሕሪ ሕጂ ኣነ ኣይፍቅድን ስለምንታይ ስኻ ገንዘብ ክተዋፅእ ትኽእል ኢኻ ለዋይ ሕብረተሰብና በቲ ፀገም ናትኩም በቲ ግርህነት ናትኩም በቲ ለውሃት ናትኩም በቲ سنة مقبار ناتكم ويكا سنة يتقبار ناتكم بو آتيم يوم جنزب دواتو نما حراي جنزب دواتو أخما اللهم أبزي إيدكم كوسان إذا عجل تصرفكم دلهم حراي ديت أدنا جنزب دواتو نيرو زخون بسن إرترا إن إرترا إندا موجوسن توتيا أم حراي يخون أورمو بك أدو الدحري تقويو أنا إرتراوية نمن تايمو بزعباي صبغ تجلس أو مسلين قباين ندي قبان ندي إرتراوية حو تشنا هجروا من النتال لنا سلزي بزعباي موجاس ممداس أو ماسة أو لون تايلو انتهي من عايزي حقي تدول دلو أنا بجافان بأولن ماسن دسكر سباي كون خاينا كلها أنا إحترام كون زقبانا سلزي نهاجر محجز عايز إلا أنين كتحجز كل خابينا عجبا بالنمين مفلات جن أزي أقداسي إمو تملوهاتن جرهنياتن حجون جنزبكم ما يتدفقوا هاجراوزي هاجراوها نايم ما يتخلو صني لكم حسابن رجع لكم حسابن يدليكم يطرح جرهنا لقسنا أي سرحني بزهجر أجدلنا يا زمن حيال زمن سلزي إذا حيال زمن كما يجير نهزب خان منجست خان نعبت جبر ب دهاي بيتنا تباهيلو أبي إريترا انتي تسريحو تما أوزنبرو بترات أم كمان يسحق ما عبل زتقوم لهم سبات طرح خمي جيرهم يخححلهم خححيلو أم مجرشا قحفهم سو إفريم دينا نقول حكي نبرنا نعو تتقيم خم تسوى خم عند معلتا يقول لك أنا بزي أبي إرترا مسكدة بحمام تسوي تتقيم الليج أنصار هجراو ميديا خم دعت غيروا أبناتو ترى يسبكم دمسكين تتقيم حمد مساس عنها قحفة بنتفيلو دحري خنا دلون مع الأرجح حقوسكم انتفلو نقال لك خمس انتفكوا بلا مالو نتحدى خمو خمس يخدر بيه مالو إذا حجمتي ود الله مسي ودت أبادي خمتلو ولا ود قله السو ناتهم دنبر خنترات نا جنزب تأكيبا من قال جنزب كيام كم زي عطنا خفعوه الله خلاص دباسو كس مجلو قال الشاداديعو تتحاسبوا دنبره تتزاربوا دنبره بوشتي قال دخن تحجزن حجون كعرق دلي مسو قنت رهوي بالكا كاب اف قبل ورقي وصني وحيت وي كبكا تدليخات عرقو اندحر دليخا ينبر نهاجر اجريك قد قتلايلو مسؤود عرق سب قندر لي مسلين زغونه سب سلازي ابزي كنتكرلو زلنا
حجون مصيلو حدا انجينير دبهال انجينير تسفاي مني انجينير تسفاي بخمي ناب سوشيال ميديا مصيو معاس عامة مرتي تسلفو ناي انجينير تسفاي اد مصو دلو بروغرامنا كمي غيرنا بسوشيال ميديا مصيو معاس عامة مرت مصيو انتاي علامات حيز مصيو انتاي تلقو نيرو انتاي اغباب كا تطقيمو مصو دلو بروغرام ني انجينير تسفاي كا بوغع كف كبللكم نايلومي مدبنا خلأي كفالن مودعتان تسرام جوجله خاب دياسبورا سقع اسمرا دلكم ابزكم زازمينا ريتون حتن تلكم ابزي كومنت خد قد فلي تقوليهم دي هاب كان نعدل كنزارب نخيلينا تبلو تلكم جن من البات حانتي ويكلت تقبل خيله عدل مسمر كخفت لكم مغنياتو ساعتنا سلازا اخلت كهبكم جن خيله بمسنجر هاي كتبلوني تقوليهم حانتي ويكلته بزح يقبلني انا جن تا ناتي من البات نبين حيزومو سلمنتاي دا ادي زاربنا خيتبلو انا حنت عدل جن مسمر ويكل التسد كخفتلكم عدل انت لكم مالت نام مسنجر دول لي اندحر ازاربنا تبلومو كابزنا تيستفلي حساب تلو خمزي كتصرفو كمزي لكم كتوسخ لي جن يكونن نعيد نقفني دنقفن انتلو نعاي انا ابزا ساعات زي اخو ويكا كمزن كخون نيرو تبلو نغرتلو عدل كبوكم هاي كتبلونو تقوليهم وي دولوا لي بتاع مسنجر ناتاي كبوكم عدل تزي لهم عبد مسعود دلو بروجرام كجيمر كلهم عدل كبوكم بزعبا زي نحسوت انجينير مني كابي مصيو اماص علامو انتاي غيرو مسماني قدم كجميرو انتاي تلقو نيرو بسافي حبد مسعود دلو بروجرام كقرب لكم نايلو مشت مدبنا مدب دك حدا لبي ابزي كزازمي صني لكم تسمعكمني ازيد مسجنكم ازيد اخبركم كم تخبرنا خمسة خبركم كاتفلت لكم تراي انا يكون كسوم تخبروني سلازي ذا سرام سلفي جوجله دبلكم دلهو دعجر جرا دلو ناي ربح غدايو اتدبلعت ገንዘብ اتدسرقت ገንዘብ اب ايدا سلازي يله كله يا تعجر جردلا اب ايدا يلن عجرجيرا تبصح حقن يلن امبر بزعوا بوليتيكا فلطو ወይ ከዓ ካልእ ፈጢረ ካልእ ክገብር የትብል ዘሎ ናይ ገንዘብ ረብሓ ገንዘብ ህዝቢ ናብ ህዝቢ ክምለስ ገንዘብ ህዝቢ ናብ መንግስቲ እንተተኸደ ከዓ ንዓና ረብሓና እዩ ፀገም ዘሎ ኣይኮነን መንግስቲ ኣብ ምንታይ ኣውዕሎ ኣይምልከተናን እቲ ቀንዲ ደምፅእ ዘሎ ፀገም ግን ናይ ረብሓ ጉዳይ ተዘይኮይኑ እምበር ብዛዕባ ፖለቲካ ብኤርትራ ሕማቕ ኣሎ ወይ ፅምዶ ይቅበልኔን ወይ ፅምዶ ቅበል ከምኡ ይኮነን ታፍልጦ ኣሎ ወሪድዎ ብዛዕባ ፅምዶ ይፈልጥኒ ፅምዶ እንታይ ኢልካ ያ ከማንሲ ብዕራይ ዲ ኣድጊ ኣይፈልጦን ይወሪድዎ ታይፈልጥዎ ብዛዕባ ናይ ፅምዶ ዝፈልጦ ነገር የለን ስለዚ ፅምዶ ክንቅበለሉና ዶ ክንቅበሎ ይብልና ዶ ኤርትራዊ እንተኮይኑ ንሰላም ቅበል ኩሉ ግዜ ከምቲ ክቡር ፕሬዝደንት ዝበሎ ንኩናት ተገዲድና እምበር ምርጫና ኮይና ኣቲና ይንፈልጥን ኢና ሓቂ ካብ ክጅመር 61 ሰውራ ኤርትራ ስጋዕ ዛሕጂ ንኩናት ተሃንዲዱ ዝኾነ ይኹን መንግስቲ ኤርትራ ስጉምቲ ወሲድ ይፈልጥን كجبتو خان تمسيم قاتل خان تمسيم قلنا مكل خالي الكاد خفل وقاقل ما لا يبلو سلام اندحر كوينو هو سلام ندلي سلام تسأل سيطان تراي بخمية قباب سلمنتاي يزيد صمدو دبهال دلو سلمنتاي سبدو قفوه دقامو بقون بصفي حالة معال تخاب ناتيك أقل سألكم سلزي مسجنوكم أبكس البروغرام يراخبنا أفتات مسجد اللاقل ناي تسفاي حيزالكم كمسجد إزي ناي فيك انجينير من يخنا قروكم سلزي أو يراخبنا يغني لي سسنايو عاوت نحفاش عاوته اقرحب قبل اريتريا